ኣብ ዓለም በርከት ዝበሉ ናይ መጻሕፍቲ ሽልማታት ከም ዘለዉ ይፍለጥ እዩ። ንሎሚ ከካፍለኩም ደልየ ዘለኹ ኣዝዩ ዝገርም ሽልማት ናይ ዘለዎ ሓደ ሽልማት እዩ። ከምቲ ንፈልጦ ኖቤል ሽልማት ናይ $1,000,000 ይሽልም ብመዳይ ስነ ጽሑፍ ከምኡ'ውን ዝተፈላለዩ ዘርፍታት $1,000,000 ይሽልም። 10 ዩሮ ዝሽልም ናይ ሽልማት ትካል እውን ኣሎ። ግን ካብዚ ፍልይ ብዝበለ መልክዑ ሓደ ናይ ወይኒ ጥርሙዝ ዝሽልም ትካል ኣሎ። እዚ ትካል እዚ ብጣዕሚ ዝገርም ዳያግራም ፕራይስ እዩ ዝብሃል። ዳያግራም ፕራይስ ይብሃል። ኣብ ዓለም ኣዝዮም መገረምቲ ዝበሃሉ ርእስታት ናይ ዘለዎም መጻሕፍቲ መሪፁ ዝሽልም ትካል እዩ። እዚ ብናይ ለንደን ተፈላጢ መጽሔት ዘ ቡክ ሴለር መጽሔት እዩ ዝዳሎ ሽልማት እዚ። ፍሉይ ዝገብሮ ኣሸናፊ ዝበሃል ሰብ ብትሕዝቶ ናይቲ መጽሓፍ ዘይኮነ ዝሽለም ብርእሲ ናይቲ መጽሓፍ እዩ ዝሽለም። ዘገርም ርእሲ ዝሃበ ሰብ ንኣብነት ምስ ሽንጉርቲ ከመይ ምንባር ይከኣል ኢሉ ርእሲ እንተሂቡ ከሸንፍ ይኽእል። እሱ ጥራሕ ኣይኮነን ዝስዕር ዝሸለም እሱ ጥራሕ ኣይኮነን። እዚ መጽሓፍ እዚ ንሽልማት ክምረፅ ኣለዎ ኢሉ ጥቆማ ዝሃበ ሓበሬታ ዝሃበ ሰብ እውን 10 ዩሮ ይሽለም። ደራሲኡ እንታይ ይሽለም እንተኢልና ግን ከምቲ ዓንቶ ዝበልኩም ሓደ ጥርሙዝ ሙሉእ ወይኒ መስተ ይሽለም። እዚ ብጣዕሚ ዝገርም ናይ መጽሕፍቲ ሽልማት እዩ።